መንግስቲ ኤርትራን ኤውሮጳዊ ሕብረትን ሎሚ ናይ 200 ሚልዮን ኤሮ ናይ ምትሕግጋዝ ውዕል ተፈራሪሞም ኣለዉ። ጋዜጠኛ ሃብቶም ፍረዝጊ ንዘዳለዎ ጸብጻብ ሄኖክ ፍረሚካኤል ከቕርቦ እዩ። መንግስቲ ኤርትራን ኤውሮጳዊ ሕብረትን ብቐንዱ ኣብ ምውሓስ ቀረብ ጸዓት ዝውዕል ናይ 200 ሚልዮን ዩሮ ናይ ምትሕግጋዝ ውዕል ብ28 ጥሪ ኣብ ኣስመራ ተፈራሪሞም። ብመሰረት እቲ ውዕል፣ እቲ መደብ ካብ 2016 ክሳብ 2020 ኣብ ዘሎ ግዜ ዝትግበር ኮይኑ፣ 175 ሚልዮን ዩሮ ኣብ ምውሓስ ቀረብ ጸዓት፣ 20 ሚልዮን ዩሮ ኣብ ምሕያል ምምሕዳራዊ ብቕዓት፣ 5 ሚልዮን ዩሮ ድማ ኣብ ካልኦት ቴክኒካዊ መዳያት ዝውዕል እዩ። ነቲ ሰነድ ብወገን መንግስቲ ኤርትራ ሚኒስትር ሃገራዊ ልምዓት ዶክተር ገርግስ ተኽለሚካኤል፣ ብወገን ኤውሮጳዊ ሕብረት ድማ ኣምባሳደር እቲ ውድብ ኣብ ኤርትራ ሚስተር ክርስቲያን ማንሃል እዮም ክታሞም ኣንቢሮምሉ። ኣብቲ ስነ ስርዓት ሚኒስተር ጉዳያት ወጻኢ ኣቶ ዑስማን ሳልሕ፣ ሚኒስተር ጸዓትን ማዕድንን ጀነራል ስብሓት ኤፍሬምን ኣብ ኤውሮጳዊ ሕብረት ዳይሬክተር ጉዳያት ምብራቓውን ደቡባውን ኣፍሪቃ ሚስተር ኩን ዱንስ፣ ከምኡውን ኣብ ኤርትራ ዝመደበሮም ኣምባሳደራት ኢጣልያ፣ ፈረንሳን ብሪጣንያን ካልኦት ልኡኻት ሕብረት ኤውሮጳን ተረኺቦም ነይሮም። ሚኒስተር ገርግስ ኣብ ዘስምዖ ቃል፣ ቅድሚ ሕጂ ምስ ኤውሮጳዊ ሕብረት ኣብ ዝተፈላለዩ ጽላታት ምትሕግጋዛት ክግበር ምጽንሑ ብምጥቃስ፣ እዚ ናይ ሕጂ ስምምዕ ግን ነቲ ኣብ መንጎ ክልቲኡ ወገናት ተበጺሑ ዘሎ ጽቡቕ ዝምድና ዝያዳ ዘጉልሕ ምዃኑ ገሊጹ። ኣምባሳደር ክርስቲያን ማናሃል ብጊድኡ፣ እቲ ስምምዕ መቐጸልታ ናይቲ ኤውሮጳዊ ሕብረት ንምዕባለ ህዝብታት ዝገብሮ ናይ ምትሕግጋዝ መደብ ምዃኑ ብምንጻር፣ መንግስቲ ኤርትራ ኣብ ተጠቃምነት ጸጋታት ዘለዎ ርጡብ ኣተሓሕዛ ሽርክነታዊ ጽምዶ ከተዕቢ ዝድርኽ ምዃኑ ሓቢሩ። እዚ ከምዚ ኢሉ እንከሎ፣ ሚኒስተር ሃገራዊ ልምዓት ዶክተር ገርግስ ተኽለሚካኤል ኣብ ኤውሮጳዊ ሕብረት ምስ ዳይሬክተር ጉዳያት ምብራቓውን ደቡባውን ኣፍሪቃ ሚስተር ኩን ዱንስ ኣብ ዝገበሮ ርክብ፣ ኣብቲ ዝተኸተመ ሽርክነታዊ ምትሕግጋዝን ትግባሩን ዘተኮረ ዘተ ኣካይዶም። ሚኒስተር ኩን ዱንስ ንኤሪና ኣብ ዝሃቦ ሓበሬታ፣ እቲ ተገይሩ ዘሎ ውዕል መርኣያ ናይቲ ምስ ኤርትራ ክብጻሕ ዝድለ ውሑስ ሽርክነትን ሓበራዊ ምዕባለን ከም ዝኾነ ኣገንዚቡ። ኣብቲ ቅድም ዝነበረ ግዜያት፣ እቲ ኣተኩሮ ናይቲ ምትሕግጋዝ መብዛሕትኡ ኣብቲ ዓንዩ ዝነበረ ቁጠባ፣ ትሕተ ቅርጺ፣ ከምኡ እውን ናይ ዓቕሚ ሰብና ጸገማት ገለ ዝነበረ፣ ንዕኡ ንምሕዳስ፣ ንምሕያል ኣብኡ ዘተኮረ እዩ ነይሩ። ዳግማይ ኣብቲ ዝነበሮ ናይ ምምላስ ዝተኻየደ ስራሓት እዩ ነይሩ። ኣብዚ ዝሓለፈ EDF 10 ጀሚርካ ግን ዋላ ካብቲ ፍርቁ ኣቢልካ ዳርጋ ኣብ ናይ ልምዓት ዘተኮረ ምትሕግጋዝ ኢና ገብር ጸኒሕና። ሕጂ ብፍላይ ከኣ ኣብዛ እዋን እዚኣ፣ ኣብዛ EDF 11 ትበሃል ዘላ፣ ኣብ ንጹር ዝኾነ መደብ ናይ ትሕተ ቅርጺ ጸዓት ማለት እዩ። ጸዓት ከምዛ ንፈልጣ ኣብዚ ሃገር ዘሎ ሕጽረት ናይ ጸዓት ኩላህና ንፈልጦ እዩ። ሕጂ እቲ መምርሒ እንታይ እዩ? ብዝከኣል መጠን ኤውሮጳውያን ምሳና ክተሓባበሩ እንድሕር ኮይኖም ኣብዛ እዋን እዚኣ እቲ ምትሕግጋዝ ኣብ ጸዓት ከተኩር ኣለዎ ስለ ዝተባህለ ዳርጋ 2 ዓመት ዝወሰደ ምዝታይ ኢና ኣካይድና። 2 ዓመት ዳርጋ ወሲዱልና እዩ። ሕጂ ግን ተወዲኡ ሎሚ ተፈራሪምና ኣለና ማለት እዩ። ማእከላይ ቤት ጽሕፈቱ ኣብ ብራስለስ ቤልጅም ዝኾነ ኤውሮጳዊ ሕብረት 28 ሃገራት ኤውሮጳ ዝሓቖፈ ውድብ እዩ። ኣብ ዞባ ዓንሰባ ሕማም ዓሶ ብምቁጽጻር ንምጥፍኡ ዝተኻየደ ጻዕሪ ዝምስገን ውጽኢት ከም እተረኽቦ ኣብ ጨንፈር ሚኒስትሪ ጥዕና እቲ ዞባ ሓላፊ ምክልኻል ሕማም ዓሶ ኣቶ ኪሮስ ሰረቐ ገሊጾም። ንኤሪና ኣብ ዝሃቦ ሓበሬታ ኣቶ ኪሮስ፣ ተርእዮ ሕማም ዓሶ ኣብቲ ዞባ ብ95 ሚእታዊት፣ ብሰንኪ እቲ ሕማም ዝስዕብ ዝነበረ ሞት ድማ ብ97 ሚእታዊት ከም ዝነከየ ብምብራህ፣ ተረኺቡ ዘሎ ውጽኢት ግን ዘዛኒ ስለ ዘይኮነ፣ ህዝቢ ናምስያ ብግቡእ ክጥቀም፣ ዕቋር ማያት ክደፍን፣ ምልክታት እቲ ሕማም ምስ ዝርኢ ድማ ብዝቐልጠፈ ናብ ትካላት ጥዕና ክኸይድ ኣዘኻኺሮም። ሰራሕተኛታት ጥዕና ዓዲ ኣብቲ ዕማም መሪሕ ተራ ከም ዝነበሮም ዝጠቐሰ ኣቶ ኪሮስ፣ ወፍሪ ክረምታዊ ልምዓት ተምሃሮን ህዝባዊ ወፈራታት ጽሬትን ኣብ ትግባረ ናይቲ መደብ ኣዝዩ ሓጋዚ ከም ዝኾነ ኣብሪሆም። ንሱ ኣስዒቡ፣ ንዝበለጸ ውጽኢት ኣብቲ ዞባ ንዘለዉ ሰብ ሞያ ጥዕና ኣብ ሕማም ዓሶ ዘተኮረ ስልጠናታት ብቐጻሊ ከም ዝወሃብ፣ ኣብ ዝተፈላለዩ ከባቢታት ዝርከቡ 250 ሰራሕተኛታት ጥዕና ዓዲ ድማ ክሳብ ርሑቕ ዓድታት ተዋፊሮም ይሕክሙን ይጉስጉሱን ከም ዘለዉ ኣረዲኦም። ኣብ መወዳእታ ድማ፣ ምጥፋእ ሕማም ዓሶ ንሚኒስትሪ ጥዕና ጥራይ ዝምልከት ስለ ዘይኮነ፣ ህዝቢ ምትሕብባሩ ከዛይድ ተላብዮም። ኣብ ዞባ ዓንሰባ ን3 ዓመት ከገልግል ዝኽእል ብመድሃኒት ዝተሰበነ ልዕሊ 200,000 ናምስያ ንህዝቢ ከም እተዓደለ ጸብጻባት ጨንፈር ሚኒስትሪ ጥዕና ናይቲ ዞባ የረድእ። ኣብ ዞባ ማእከል ስነ ጥበበኛታት ብዝተወደበ ኣገባብን ዝሓየለ ውዳቤን ንጥፈታቶም ዘደንፍዑሉ ባይታ ንምጥጣሕ ዝሕግዝ ዓውደ ዘተ ብ27 ጥሪ ኣብ ኣዳራሽ ምምሕዳር ዞባ ማእከል ተኻይዶም። ኣብ ምምሕዳር ዞባ ማእከል ሓላፊ ክፍሊ ባህልን ቅርስን ኣቶ ኣስመሮም ጸጋብርሃን፣ እቲ ዓውደ ዘተ ኣብቲ ዞባ ንዘሎ ዕቑር ክእለት ስነ ጥበብ ብዝግባእ ፈሊጥካ ብዝተወደበን ዝጸፈፈን መልክዕ ኣድማዒ ስራሕ ንምዕማም ምዃኑ ኣብሪሆም። ንጥፈታት ፊልም፣ ድራማ፣ ቅብኣ፣ ኣፋዊ ያታ፣ ዜማታትን ትልሂትን ሃገራዊ መልክዕ ንምትሓዝ እውን እቲ ዓውደ ዘተ ኣገዳሲ ምዃኑ ዝጠቐሰ ኣቶ ኣስመሮም፣ ስነ ጥበበኛታት ምምሕዳር ዞባ ማእከል ከፊትሎም ንዘሎ ዕድላት ተጠቒሞም ብዘለዎም ተውህቦን ተበላሓትነትን ሃገራዊ በዓላትና ንምድማቕን ክዓዩ ኣዘኻኺሮም። ሓላፊ ጨንፈር ኮሚሽን ባህልን ስፖርትን ዞባ ማእከል ኣቶ እንድርያስ ኣስመሮም ብወገኑ፣ ምምሕዳር ዞባ ማእከል ዝወሰዶ ተበግሶ ኪንዮ በቲ ሞያ ዝርከብ ኣታዊ ኣብ ምዕባይ ውዳበ ምምራሕን ምእላይን ሓጋዚ ምዃኑ ኣረዲኦም። ተሳተፍቲ ድማ ምምሕዳር ዞባ ማእከል ወሲድዎ ዘሎ ተበግሶ ንቐጻሊ ኣብ ዘሰላስልዎ ሞያ ጠቓሚ ምዃኑ ብምጥቃስ ንውዳቢኦም እትኣሊ ኣካያዲት ኣካል መሪጾም። ነበርቲ ሂምቦል ቀጨጭ ንኡስ ዞባ ከርከበት ምስ ምስፋሕ ኣብ ከባቢኦም ዝርከብ ማሕበራዊ ኣገልግሎታት ረብሓ ምጥርናፍ ይርድኦም ከም ዘሎ ገሊጾም። ንሳቶም ንኤሪና ኣብ ዝሃብዎ ሓበሬታ፣ ተዋዲዱሎም ዘሎ ኣገልግሎታት ትምህርቲ፣ ጥዕናን ቀረብ ዝስተ ማይን ኣብ ምብርራኽ ንቕሓት ህዝቢ ኣስተዋጽኦ ይገብር ከም ዘሎ ብምጥቃስ፣ ምስቲ ኣብ ሓጺር ግዜ ናብ ኣስታት 10,000 ክብ ኢሉ ዘሎ ቁጽሪ ነበርቲ ናይ ምስፍሑ መደብ ብኣጋ ክሕሰበሉ ኣዘኻኺሮም። ኣመሓዳሪ ሂምቦል ቀጨጭ ኣቶ እስማዒል መሓመድ ኣሕመድ ብወገኑ፣ ተዋዲዱ ዘሎ ርእሰ ውጥን ናይ ምጥርናፍ መደብ ድርኺት ፈጢሩ ከም ዘሎ ብምጥቃስ፣ ኩባንያ መጓዓዝያ ሓራት ንዘለዎም ጸገም ኣብ ግምት ብምእታው ፍታሕ ክገብረሎም ጸዊዖም። ዋና ዳይረክተር ክፍሊ ማሕበራዊ ኣገልግሎት ዞባ ዓንሰባ ኣቶ ዓብዱላሂ ኣልኣሚን ቲታ ኣብ ዝሃቦ ሓበሬታ ድማ፣ ኣብቲ ምምሕዳር ከባቢ ከከም ቀዳምነታቶም ንኽትግበሩ ዝተሓንጸጹ ልዕሊ 13 መደባት ከም ዘለዉ ብምምልካት፣ ምዕባይ መደበር ጥዕናን ቤት ትምህርቲ ማእከላይ ደረጃን ከምኡውን ምውዳድ ቀረብ ዝስተ ማይ ብቐዳምነት ዝተታሕዙ ምዃኖም ኣረብሪሆም። ንሱ ወሲኹ፣ ህዝቢ ዝሓቶ ዘሎ ዘቤታዊ ጠለባት ንምምላእ ድሮ ንሓደስቲ ዝተጠርነፉ ነበርቲ ዓይነታዊ ሓገዝ ይግበር ከም ዘሎ ገሊጾም።